ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዕ። ናብ ሰበር ሓበሬታታት ክንሓልፍ ከለና ክቡራት ሰማዕትና፣ ኢራን ዝደለየ ዘተ እንተተኻየደ ወይ እንተዘይተኻየደ ወሽመጥ ሆርሞዝ ንሓንሳብ ንመወዳእታን ኣብ ትሕቲ ቁፅፅር ኢራን ኣትዩ እዩ፣ ካብ ኢራን ወፃኢ ኣይወፅእን እዩ ክትብል ከላ፣ ትራምፕ ድማ ወሽመጥ ሆርሞዝ ተኸፊቱ እዩ፣ ናብ ኢራን ኣይምለስን እዩ ብምባል እቲ ዝተባህለ ዘረባ ኣስተባሂሉ እዩ። ኢራን ብፍጹም ዝኾነ ዓይነት ምፍርራሕ እንተሃለዎ እኳ ናብ ኲናት ክንምለስ ኢና እምበር ንወሽመጥ ሆርሞዝ ኣይንለቆን ኢላ ኣላ። ዝርዝሩ ከስምዐኩም እየ። ብኻሊእ ወገን ክቡራት ሰማዕትና፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ኣብ ዝሃብዎ መግለጺ ኢራን ብፍጹም ክትጀሃር ኣይግባኣን፣ ከቢድ ስጉምትን ውጹእ ዕንወትን ብምብጻሕን ሙሉእ ብሙሉእ ሃገር ከም ዘይብሎምን ገይረ ንኢራን ከፍርሳ እየ ብምባል ከቢድ መጠንቀቕታ ሂቡ ሓዲሩ ኣሎ። ክልቲኦም ሓይልታት ኣብ ስዊዘርላንድ ጄኔቫ ዝገብርዎ ዘለዉ ስምምዕ ኣብ ጽቡቕ ኩነታት ከም ዘሎ እኳ እንተተገለጸ፣ ነገር ግና ክልቲኤን ሃገራት ነንሕድሕደን ክዘራረባ ከም ዝጸንሓ ገሊጸን እየን። ብዝርዝሩ ከስምዐኩም እየ። ኣብ ኣሜሪካ ናይ ዲሞክራቲክ ፓርቲ ኣባላትን ኣብ ዘውጽእዎ ህጹጽ መግለጺ ንኢራን ካብ 40 ዓመት ንላዕሊ ተጻዒንዋ ዝነበረ እገዳ ብዘይምንም ቅድመ ኩነታት ትራምፕ ኣልዒሉላ ኣሎ ክብሉ ገሊጾም። ንኢራን ዓወት ብዓወት ዝገበረን ንኢራን ብዝጠቅም ኩነታትን ኣብ ቅድሚ ዓለም ኣሜሪካ ርእሳ ክትደፍእ ተገይራ ኣላ ክብሉ ናይ ዲሞክራቲክ ፓርቲ ኣባላት ኣብ ልዕሊ ፕሬዚዳንት ትራምፕ መንግስቱን ዘለዎ ላዕለዋይ ቁጥዐ ኣስሚዖም ኣለዉ። ብዝርዝሩ ከስምዐኩም እየ። ብኻሊእ ወገን ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ኣብ ቴል ኣቫቪቭ ኣብ ናይ ቤት ፍርዲ ቆጸሮኦም ተረኺቦም ኣለዉ። ኣብ ቤት ፍርዲ ደው ኢሎም እውን ንዘመናት ክከራኸርሉ ዝጸንሑ ጉዳይ ዳግማይ ኣብ ቤት ፍርዲ ተራእዩ ኣሎ። ኣብ ጉዳይ ቤት ፍርዲ ኔታንያሁ እንታይ ተዛረቡ ብዝርዝር እትሰምዕዎ ክኸውን ከሎ፣ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ብፍላይ እቲ ናይ ኣሜሪካ ፕሬዚዳንት ዶናልድ ትራምፕ ካብዚ ቀደም ንሱ ኣነ ዝበልክዎ እዩ ዝፍጽም፣ ናተይ ጉዳይ ፈጻሚ እዩ ብምባል ዝተዛረብዎ ዘረባ ክነጽግዎ ተሓይቶም ኣለዉ። ነቲ ኩነታት ብዝምልከት ንሳቶም እውን ማንም ኣይእዝዘንን እዩ፣ ንሳቶም ስምምዕ ስለ ዝገበሩ ተወዲኡ ማለት ኣይኮነን፣ ናይ ኢራን ኲናት ዳግማይ ክለዓል እውን ይኽእል እዩ ክሳብ ዘድልየ ብምባል ተዛሪቦም ኣለዉ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዐኩም እየ። ብቐዳምነት ናይ ማእኸላይ ምብራቕ ኩነታት ናይ ሰላም ስምምዕ ተፈሪሙ እዩ እንተተባህለ እኳ ሕጂ እውን ኣብ ከቢድ ወጥሪ እዩ ዘሎ። ኣብ ማእኸላይ ምብራቕ ንኣዋርሕ ዝቐጸለ ከቢድ ወታደራዊ ግጭት ብቀዋምነት ደው ንምባልን ኣብ መንጎ ኣሜሪካን ኢራንን ዝተበጽሐ ታሪኻዊ ብምባል ትራምፕ ዝጸውዕዎ ናይ ስምምዕ ማዕቐብን ኣብቲ ዞባ ስትራቴጂካዊ ናይ ማይ መስመራት ሓድሽ ናይ ታሪኽ ምዕራፍ ብወግዒ ከም ዝኸፈተ እያ ኢራን ኣፍሊጣ ዘላ። ናይ ኢራን እስላማዊ ሪፐብሊክ ናይ ዘተ ጉጅለ መራሒን ናይታ ሃገር ፓርላማ ኣፈ ጉባኤን ዝኾነ መሓመድ ባገር ቃሊባፍን ሎሚ ለይቲ ኣብ ዝሃብዎ መግለጺ ኣብ ስዊዘርላንድ ሰላም ዘተ ናብ ኢራን ከም ዝተመለሱ ገሊጾም። ናይ ኢራን እስላማዊ ሪፐብሊክ ናይቲ ዘተ ጉጅለ መራሒ ናይታ ሃገር ፓርላማ ኣፈ ጉባኤ ዝኾኑ መሓመድ ባገር ቃሊባፍን ሎሚ ለይቲ ኣብ ዝሃብዎ መግለጺ ካብ ስዊዘርላንድ ናይ ሰላም ዘተ ናብ ኢራን ከም ዝተመለሱ ገሊጾም። ንናይ ኢራን ብሄራዊ መራኸቢ ብዙሃን ኣብ ዝሃብዎ ወግዓዊ ቃል ከም ዘረጋግጽዎ ወሽመጥ ሆርሙዝ ካብ ሕጂ ንደሓር ብፍጹም ናብቲ ዝነበሮ ናይ ቅድሚ ኩነታት ማለት ናይ ኩሉ ሰብ ናብ ምዃንን ከም ዘይምለስን ሙሉእ ብሙሉእ ካብዚ ድሕሪ ኮይኑ ሆርሙዝ ኣብ ትሕቲ ናይ ኢራን እስላማዊ ሪፐብሊክ ቀጥታ ምሕደራ ዓለም ለኻዊ ሕግታት መሰረት ብምግባር ዝምራሕ ክኸውን እዩ። ንሆርሙዝ በዚ ኩነታት ምኽንያት ሒዝናዮ ኣለና፣ ብፍጹም ኣይንለቆን ክብሉ ኣዊጆም ኣለዉ። ኣፈ ጉባኤ ቃሊባፍ ናይቲ ሰነድ ትሕዝቶ ግልጺ ክገብሩ ከለዉ ከምዚ ኢሎም፣ ማንም ኣካል ክግንዘቦ ዝግባእ ዓብዪ ሓቂ ናይ ወሽመጥ ሆርሙዝ ምሕደራዊ መዋቕር ካብ ሕጂ ንደሓር እቲ ኹናት ቅድሚ ምልዓሉ ናብ ዝነበሮ መደበኛ ኩነታት ብፍጹም ከም ዘይምለስ እዩ። ንሕና እውን ብርግጽ ዓለም ለኻዊ ድንጋተታት ሕግታትን ብግቡእ ነኽብር ኢና። ነገር ግና ነቲ ወሽመጥ ቀጥታ እተመሓድር ባዕላ ኢራን ጥራይ እያ። ኩላትና ኣብ ትሕቲ እቲ ላዕለዋይ መሪሕነት ኣያቶላ ሰይድ ዓሊ ካሚኒ ናይ ጥበብ ዝመልኦ መሪሕነት ብሓባር ደው ክንብል ኣለና። ዓለም ትራምፕ ዝበሎ ክኣምን የብሉን። ሆርሙዝ ናትና እዩ። ዝኾነ ዓይነት ዘተ እንተተኻየደ ዘይቕየር ቅዋም እዩ ኢሎም። ናቱ ቃልን መምርሕን መጀመርታን መወዳእታን ወሳኒ ምዃኑ ምፍላጥ ንኣያቶላ ምግዛእን ተግባርና እዩ ኢሎም። ከም ናይ ኢራን ወግዓዊ ናይ ዜና ምንጭታት ጸብጻብ እንተኾይኑ ናይ ኢራን ፕሬዚዳንት ስዑድ ፐዝሽኪያንን ንናይ ኣሜሪካ ዶናልድ ትራምፕ ሰነ 18 2026 ዓመተ ምህረት ኣብ ፓኪስታንን ኣብቲ ዞባ ዘለዋ ሃገራትን ኣተዓራራይነትን ኣዋርሕ ዘተኻየደ ምስጢራዊ ዘተ ብምጥቕላልን በዓል 14 ነጥቢ ታሪኻዊ ናይ ኢስላማባድ ናይ ምርዳእ ሰነድ ብወግዓዊ ብኤሌክትሮኒካዊ መንገዲ ተፈራሪሞም ኣለዉ። በዚ ስምምዕ መሰረት ክልቲኤን ሓያላት ሃገራት ነቲ ኲናት ሙሉእ ብሙሉእ ዘብቅዐ ዘላቒ ሓፈሻዊ ናይ ሰላም ውዕል ንምሕንጣጥን ናይ 60 መዓልታት ጥቡቕ ናይ ዘተ ምዕራፍን ዝኣተዋ ክኸውን ከሎ ካብቲ 60 መዓልታት እቲ ሓሙሽተ ተወዲኡ እዩ። እቲ ሰነድ ካብ ሕጂ ንደሓር ሙሉእ ብሙሉእ ኣብ ግብሪ ይውዕል ከም ዘሎ እውን ናይ ኢራን ፕሬዚዳንት ፐዘሽኪያን ኣፍሊጦም ኣለዉ። ኣብቲ ናይ ምርዳእ ሰነድ ኣብ ዓንቀጽ ብንጹር ከም ዝተደንገገ፣ ኢራን እቲ ስምምዕ ካብ ዝተፈረመትሉ መዓልቲ ጀሚራ ካብ ፋርስ ባሕሪ ሰላጤ ናብ እዋን ባሕሪ ሰላጤ ብኣንጻሩ ንዝጓዓዛን ዝኾነ ዓለም ለኻዊ ናይ ንግዲ መራኽብን ብዘይ ምንም ክፍሊት ን60 መዓልታት ጥራይ ውሑስ ሰላማዊ መተሓላለፊ ብሆርሙዝ ንምርግጋጽ ናታ ዓብዪ ጻዕሪ ክትገብር እያ ይብል እቲ ስምምዕ። እዚ ግን ን60 መዓልታት ጥራይ እዩ። ካብ 60 መዓልታት ንድሕሪት እውን ኢራን ግልጺ ናይ ወሽመጥ ሆርሙዝ ዋና ክትኸውን እያ ክብሉ ገሊጾም። ኣፈ ጉባኤ መሓመድ ባገር ቃሊባፍ ኣብ መንጎ ናይ ኢራን ወታደራዊ ሓይልታትን ናይቲ ሃገር ዲፕሎማስያዊ ዓወታትን ናይ ሓሶት ጌጋ ንምፍጣርን ዝፍትኑ ከም ትራምፕ ዝበሉ ኣካላትን ቅዋም ብጥቡቕ ንኹንን ኢሎም። ንሳቶም ዘተ ዓብዪ ናይ ተጋድሎ ብልሓትን ናይ ውግእ ቀጥታዊ ቀጻልነትን እዩ ብምባል ዝገለጽዎ ክኾኑ ከለዉ፣ ኣብ በረኻ ዝተመዝገቡ ወታደራዊ ላዕለዋይነት ኩሎም ብፖለቲካዊ ሕጋውነት መንገዲ እንተዘይተደጊፎም ዘላቂ ክኾኑ ኣይኽእሉን ብምባል ኣረዲኦም። ቃሊባፍ ንናይ ሃገሩ ሚድያ ክዛረቡ ከለዉ ከምዚ ኢሎም፣ ናብ ስዊዘርላንድ ዝገበርናዮ ጉዕዞ ብፍጹም ናይ ወታደራዊ ዓውዲ ቀጥታዊ ቀጻልነት ነይሩ እዩ። ዕጡቓት ሓይልታትና ኣብቲ ናይ ኲናት ዓውዲ ላዕለዋይነት ክብሪ፣ ሓይሊ ጀግንነትን ዓብዪ ዓወትን ኣመዝጊቦም እዮም ኢሎም። ንሕና ድማ ኣብ ናይ ተኹሲ ደው ምባልን ነቲ ኲናት ኣብ ምቁራጽን ምዕራፍን ነቲ ወታደራዊ ላዕለዋይነትን ኣብ ናይ ዘተ ጠረጴዛ ናብ ዝለዓለ ፖለቲካዊ ቀይርናዮ ኣለና ኢሎም። እቲ ናይ ዘተ ጉጅለ መራሒ ከም ዝገለጽዎ፣ ኢራን ነታ ሃገር ዘለዋ ሓያል ወታደራዊ ዓቕምን ስሉሕ ናይ ዲፕሎማስያዊ ዓቕምን ብሓባር ብምጥማር ኣሜሪካ ነቲ ናይ ባሕሪ ወታደራዊ ከበባ ብህጹጽ ክተልዕሎ ንምግዳድ ክኢላ እያ። ሕጂ ኣሜሪካ ኣብ ባሕሪ ዝነበራ ከበባ ኣውዲቓ ካብቲ ከበባ ወጺኣ ኣላ ክብሉ ገሊጾም። እቲ ስምምዕ ዝተፈረመሉ በቲ ቅጽበት እውን ኣሜሪካ ኣብ ልዕሊ ናይ ኢራን ነዳዲ ወጻኢ ንግዲ፣ ፔትሮል፣ ኬሚካል፣ ባንኪ ኣገልግሎትን ኢንሹራንስን ትራንስፖርትን ዘርፍታት እውን ንነዊሕ ዘመናት ጽዒናቶ ዝነበረት ሓፈሻዊ እገዳ ካብ 45 ዓመታት ንድሕሪት ብወግዒ ኣልዒላትላ። እዚ እውን ዘልዐለቶ ዕረፍቲ እቲ ናይ መወዳእታ ዘላቒ ውዕል ፍጻመ ክሳብ ዝበጽሕ ዝጸንሕን ምዃኑ ኣሜሪካ ኣረጋጊጻ እያ። ብተወሳኺ እውን ናይ ኢራን ፓርላማ ኣፈ ጉባኤ መሓመድ ባገር ቃሊባፍ ኣብ ስዊዘርላንድ ዘተ እዋን ኣብ ወጻኢ ሃገር ተኣጊዱ ዝነበረ ናይ ኢራን ብቢልዮን ዝቑጸር ናይ ገንዘብ ሃብቲ ነፍሲ ወከፍ 6 ቢልዮን ናይ ኣሜሪካ ዶላር ዝኾኑ ዓበይቲ ናይ ገንዘብ ጥቕልላት ሓዊሱ ሙሉእ ብሙሉእ ክለቅቕ ናይ መወዳእታ ውሳነ ከም ዝተገበረ ኣረጋጊጾም። እዚ ዓብዪ ዓወት ዘመዝገብናዮ ኣብ ዓውደ ውግእ ዘለዉ ሓይልታትና ብናይ ወታደራዊ ቅልጽምናን ብናይ ዲፕሎማት ጽንዓትን እዩ ክብሉ ገሊጾም። ንሕና እውን ብተመሳሳሊ ሰዓት ብሚሳይል ይኹን ብዘተ ንምምላስ ሙሉእ ምድላው ኣለና። ጸላኢ ዝሓተተና ኩሉ ይህበና ኣሎ። ሚሳይል ዝደርበየ ቁጽሪ ዕጽፊ ድርብ ንምልሰሉ ኣለና። ካብኡ ብተወሳኺ ንዘተ ክንቅመጥ ምስ በሉ ኣብቲ ልክዕ ኮፍ ኢልና ጥቕምና ብዝኸበረ መልክዑ ንዘራረብ ኣለና ኢሎም። ቃሊባፍ ወሲኾም ኢራን ኣብ ልዕሊ ኣሜሪካ ዝኾነ ዓይነት እምነት ከም ዘይብላ ዳግማይ ኣብ ናይ ሎሚ ለይቲ መግለጺኦም ገሊጾም። ናይ ሃገር ብሄራዊ ጥቕሚ ንምሕላው ክበሃል ኣብ ውሽጢ ስምምዕ ሓያል ናይ መከላኸሊ ዓንቀጻት እውን ኣሜሪካ እቲ ስምምዕ ክትፍርም ድሕሪኡ እውን ብህጹጽ ተግባራዊ ስጉምቲ ክትወስድ ዝተገደደት በዚ ምኽንያት እዩ። ኣሜሪካ ከም እትብሎ ዝኾነ ኣማራጺ የብላን። ትራምፕ 10 ነገር ዝዛረብሉ ዝኾነ ዓይነት ኣማራጺ ስለ ዘይብሎም እዮም። ትራምፕ 10 ነገር ዝዛረብሉ ዝኾነ ዓይነት ኣማራጺ ስለ ዘይብሎም እዩ ኢሎም። ናይ ኢራን ስልታዊ ላዕለዋይነት ብምርኣይ ዝጠቐሱ ቃሊባፍ፣ ናይ ኣሜሪካ ፕሬዚዳንት ዶናልድ ትራምፕ እቲ ስምምዕ ከም ዝተፈረመ ቅድም ኢሉ ዝጸሓፍዎ ወግዓዊ መግለጺ ብህጹጽ ከም ዝእርም ጌርናዮ ኣለና። ኣብ ልዕሊ ኢራን ፈጺምካ ምፍርራሕ ኣይከኣልን እዩ። መሬት ኣብ ዘሎ ኩነታት ስዒርና ኣለና ኢሎም። እዚ ናይ ኢራን እስላማዊ ሪፐብሊክ ዓብዪ ሓይሊ መረጋገጺ እዩ። ትራምፕ ዝለቐቖ ትዊት እውን መሊሱ ክእረም ከጥፍኦን እውን ጌርናዮ ኢና ኢሎም። ብዛዕባ ናይ ሊባኖስ ግንባር እውን ክዛረቡ ከለዉ፣ ኣብ ስዊዘርላንድ ናይ ሰላም ዘተ ካብ ዝጅመረሉ ሰዓት ጀሚሩ ብእስራኤል ኣብ ልዕሊ ሊባኖስ ዝፍጸም ዝነበረ መጥቃዕትታት ደው ምግባሩን ብኣማኢት ዝቑጸሩ ዝተመዛበሉ ናይ ሊባኖስ ዜጋታት ናብ ዓዶም ክምለሱ ከም ጀመሩን ገሊጾም። ኢራን ናይ ሊባኖስ ሉዓላውነት ግዝኣታት ሓድነትን ንምሕላውን እትገብሮ ደገፍን ከም ዝተቋረጸን እውን ኣረጋጊጾም። ብኻሊእ መዳይ ብዩናይትድ ስቴትስን ፕሬዚዳንት ዶናልድ ትራምፕ ሎሚ ለይቲ ኣብ ዋይት ሃውስ ናይ ጻዕዳ ቤት መንግስቲ ኣብ ዝርከብ ኦቫል ኦፊስን ቢሮኦምን ንጋዜጠኛታት ኣብ ዝሃብዎ ወግዓዊ መግለጺ ኣዘራራቢ ነገር ተዛሪቦም ኣለዉ። ብዛዕባ ኣብ ልዕሊ ኢራን ንዘመናት ማለት ካብ 45 ዓመት ንላዕሊ ተጻዒኑ ዝነበረ እገዳ ሕጂ ብትራምፕ ድንገት ዝተለዓሉ ብርክት ዝበሉ እገዳታት ብዝምልከት ተሓቲቶም ክምልሱ ከለዉ፣ ኣብ ልዕሊ ኢራን ዝተጣሕሰ እገዳ ምልዓለይ ተረባሒ ዝገብሮ ቀጥታ ንኣሜሪካ ሓረስቶት እዩ ብምባል ገሊጾም። ብዛዕባ እቲ ኩነታት ከብርሁ ብጋዜጠኛታት እንተተሓተቱ እኳ ካብ ምብራህ ተቖጢቦም እዮም። ኢራን ግዴታኣ ዘይተኽብር እንተኾይና ሕጂ እውን ኣሰቃቒ ወታደራዊ ስጉምቲ ክወስድ እየ፣ ከፍርሳ እየ፣ ክትርእዩ ኢኹም ብምባል ፕሬዚዳንት ትራምፕ ገሊጾም። ናይ ኢራን ካብ 10 ሚልዮን ንላዕሊ ህዝቢ ኣብዚ ሕጂ እዋን ኣብ ከቢድ ናይ ምግቢ ሕጽረትን ዋሕስን ማዕኸናትን ከም ዘሎ ገሊጾም። እቲ እገዳ ብምልዓል ምኽንያት ናብታ ሃገር ዝኣቱ ገንዘብ ሙሉእ ብሙሉእ ካብ ኣሜሪካ ናይ ሕርሻ ፍርያት ምግብን ንምዕዳግን ጥራይ ክውዕል ንምግባርን ንጽዕር ኣለና ኢሎም። እቲ እገዳ ሙሉእ ብሙሉእ ኣብ ዘለዓለሉ እዋን እቲ ገንዘብ ሙሉእ ናብቲ ናብ ናይ ሃገር ክምለስ እዩ። ኩሉ ገንዘብ ናባና ዝመጽእ ኢራናውያን ኣብዚ ሕጂ እዋን ኣዝዩ ብጥቡቕ ንዝደልይዎ ናይ ምግቢ ዕድጊት ዝፍጽምዎ ናይ ክፍሊት መስመርን ክኸውን እዩ ኢሎም እውን ኣብሪሆም። ስለዚ ንሕና ንሰደሎም ገንዘብ ሙሉእ ካባና ኣቑሑት ክዕድጉ እዮም ብምባል ገሊጾም። ትራምፕ ወሽመጥ ሆርሙዝ ኣብዚ ሕጂ እዋን ብዝተመልአ ኩነታት ክፍቲ ምዃኑ ዝገለጹ ክኾኑ ከለዉ፣ ዝሓለፈ ሰንበት ጥራይ ኣብ ታሪኽ ተራእዩ ብዘይፈልጥ ኣዝዩ ላዕለዋይ ቁጽሪ ዘለዎ ናይ ነዳዲ መራኽብ ዋሕዚ ኣብቲ ወሽመጥ ከም ዝተመዝገበ ናይ ኣሜሪካ ማእከል እዚ ሴንትኮም ወሃቢ ምግባር ተዛሪቦም። ንሕና ትማሊ ኣብ ታሪኽ ውሽጢ በቲ ወሽመጥ ሓሊፉ ካብ ዘይፈልጥ ላዕሊ ኣዝዩ ዓብዪ ናይ ነዳዲ ዋሕዚ ክሓልፍ ጌርና ኣለና። ሕጂ ኣብ ኢድና ክልተ ዓበይቲ ዓወታት ኣለዉ። እቲ ሓደ ክፍቲ ዝኸውን ወሽመጥ ሆርሙዝ ክኸውን ከሎ፣ እቲ ካልኣይ ድማ ብፍጹም ናይ ኒውክሌር መሳርሒ ክትዕጠቕ ዘይትኽእል ኢራን ሰሪሕና ኣለና ኢሎም። ትራምፕ ወሲኾም፣ ኣሜሪካ ኣብ ናይ ኢራን ወደባት ጽዒናቶ ዝነበረት ናይ ባሕሪ ወታደራዊ ከበባ ኣብታ ሃገር ዘምጽኦ ስልታዊ ዕንወትን ኣብ ልዕሊ ኢራን ቦምቢ ካብ ምድርባይ ንላዕሊ ኣዝዩ ሓያልን ጽልዋን ፈጣሪ ከም ዝነበረ እውን ብኹርዓት ክዛረቡ ሓዲሮም እዮም። ኮይኑ ግና ትራምፕ ንናይ መራሒ ቀጥተኛ መጠንቀቕታ እውን ሰንዚሮም ኣለዉ። ኢራን ኣብ ዝኣተወቶ ታሪኻዊ ቃል ኪዳን መሰረት እንተዘይተንቀሳቒሳ ወይ ሕግታት እንተዘየኽቢራ፣ ኣነ ከም ኣሜሪካ ፕሬዚደንትነት ክወስዶ ዝግበኣኒ ዝኾነ ጽኑዕ ስጉምቲ ንምውሳድን ደቂቓታት ኣይወስደለይን እዩ። ንኢራን ከጥፍኣ እየ፣ ሃገር ዝበሃል ኣይህልዎምን እዩ ኢራናውያን ክብሉ ኣፈራሪሖም። ብዛዕባ ኣብ ሊባኖስ ዝግበር ኲናት፣ ብዛዕባ እቲ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ካብ ሊባኖስ መሬት ወታደራት ኣይወጽእን ዝበሎ ጉዳይ ዝተሓተቱ ትራምፕ፣ ኣነ ዝኾኑ ዓበይቲ ናይ ዓለም ቅልውላዋት ብቕልጡፍ ንምፍታሕ ዝኽእል ኣዝዩ ብጣዕሚ ዓብይን ዝድነቕ ሰብ እየ ብምባል ርእሶም ንኢዶም። ነዚ ጉዳይ መልሲ ንምሃብ ዝጀመሩ ናይ ኣሜሪካ ፕሬዚዳንት ዶናልድ ትራምፕ ናይ ቤንያሚን ኔታንያሁ ጉዳይ እውን እንተኾነ ብሓጺር እዋን ውሽጢ ክፈትሖ እየ፣ ምኽንያቱ ኣነ ብጣዕሚ ስማርት ሰብ እየ ብምባል ርእሶም ንኢዶም። ኣሜሪካን ኢራንን ዝሓለፈ ሰሙን ብሚስጥር ዝተፈራረምኦ በዓል 14 ነጥቢ ናይ ምርዳእ ሰነድ ናይ 60 መዓልታት ናይ ተኹሲ ደው ምባልን ዘተ ግዜ ዝሃበ ክኸውን ከሎ፣ ኣብዚ መስርሕ ውሽጢ እውን ናይ ኢራን ዩራኒየም ክእከብ፣ ናይ 300 ቢልዮን ዶላር ናይ መሊስካ ህንጸትን ምፍንዳእን ናይ ነዳዲ መሸጣ መሰላትን ብዝርዝር ከም ዝጠቅስ ይፍለጥ እዩ። እዚ ከምዚ ኢሉ ከሎ፣ ኣብ ዋሽንግተን ላዕለዋይነት ዝኾነ ናይ ፖለቲካዊ ቅልውላው ከም ዝተፈጠረ መራኸቢ ብዙሃን ይጽብጽባ ኣለዋ። ኣብ ዋሽንግተን ዲሲ ዝርከቡ ናይ ኣሜሪካ ናይ ህዝቢ ተወከልቲ ምስሊ ፓርላማ ናብ ወጻኢ ጉዳያት ኮሚቴ ላዕለዋይነት ናይ ዲሞክራቲክ ፓርቲ ኣባላት ፕሬዚዳንት ዶናልድ ትራምፕን ምስ ኢራን ኣብ ዝግበር ቀንዲ ቀንዲ ስልታዊ ጉዳያትን ብፍላይ ኣብ ናይ ኢራን ኒውክሌር መደብን ኣብቲ ዞባ ኣብ እተወፍሩ ዕጡቓትን ሓይልታትን ጉዳይን ዝኾነ ዓይነት ጭቡጥ ወታደራዊ ፖለቲካውን ምምሕያሽ ከም ዝተመዝገበ ንናይ ኢራን ምልካዊ ምሕደራ ኣዝዩ ዓብይን ሰፊሕን ናይ እገዳ ምልዓልን ዕረፍቲ ብነጻ ምሃቡ ብጽኑዕ ተቓዊሞም እዮም። ዲሞክራቶም ኣብ ማሕበራዊ መራኸቢ ገጾም ዝለቐቕዎ በዓል ክልተ ገጽ መግለጺ፣ እቲ ናይ ትራምፕ ምሕደራ ዝወስዶ ዘሎ ስጉምቲ ቅድም ንድሕሪ ንህዝቢ ክዛረብሉ ካብ ዝነበሩ ናይ ወጻኢ ፖሊሲ ትረኻ ምስ ሙሉእ ዝጋጨውን ንኢራን ንዘመናት ውሽጢ ሓያል ክትኸውን ዝገብራ እዩ ኢሎም ኣለዉ። ክቡራት ተኸታተልትና፣ ሎሚ ዘድልናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።